ሰላም ሰላም ተከታተልቲ አስመራ ቲቪ ከመይ ኣለኹም? ኣነ ብወገነ ብጣዕሚ ሰላም ኣለኹ። ንስኹም ከዓ ከምዚ ኣነ ሰላም ዘለኹዎ ሰላም ንክትህሉ ብዓል ሙሉእ ተስፈ። ንሎሚ ከዓ ከምቲ ቀፃሊ ኣገዳስን መሃርን ዝበልክዎ መደባት ሒዝዮ ዝመፅእ ማለት እዩ። ከምኡ ሒዘልኩም መፅእ ኣለኹ። ንሱ ከዓ እንታይ ይኸውን? ከመይ ገይሩ ንዓይንና ኣብ ቴሌፎን እንዳርእና ንዓይንና ዘሸግረና ፃዕዳ ብርሃን ወይ ከዓ እቲ ላይት ናብ ዓይንና እንዳኣተወ ክሳብ ንባዓል ደብፅሓና እሞ ከዓ ንዓይንና ኣዝዩ ጎዳኢ ስለ ዝኾነ ነዚ ከመይ ጌርና ንከላኸሎ እዩ ዝብል ክኸውን ማለት እዩ። ቅድሚኡ ግን ቅድሚ ናብቲ መደብ ምባለይ ኣብዛ ቻነል ሓደሽቲ ዝኾንኩም ሰባት ኣብ ዩቲዩብ ኣትኹም ኣብ ዩቲዩብ ኣትኹም ኣስመራ ቲቪ ኢልኩም ብምፅሓፍ ሰርች ኢልኩም ኣብ ዘለኩም ኣብዛ ኣትኹም ኣብዚኣ ክትፀንሓኩም እዩ። ኣብዚኣ ኣትኹም ሳብስክራይብ ክትገብሩ ብትሕትና ኣሕብር ማለት እዩ። ካብዚ ውን ቀፂለ ኣብዚ ብዙሕ ቪድዮታት ደውረት ክበሎ ነዚ ቪድዮታት እዚ ኣብዚ ብምጥዋቅ ኣብ ዘሎ ነዚ ኣትኹም ብትርእዎ ብትሕትና ሕብር ማለት እዩ። ብዙሕ ቪድዮታት ኣብዚ ዝወረደሎ መሃርን ጠቃምን እዩ እሞ ኣትኹም ትርእዎ ብትሕትና ሕብር ማለት እዩ። በኣር ናብታ መደብ ከመሓላልፈኩም ወይ ከብለኩም ማለት እዩ። እዚ ከመይ ዝኸውን ማለት እዩ? ንኣብነት ኣብ ዩቲዩብ እንዳርእና ቪድዮ እቲ ብርሃን ልክዕ ፃዕዳ ይኸውን። ኣነ እዚ እናተይጂ ዝረኣይዎ እዚ ፀሊም እዩ ዘሎ እዚ ብምሉእ እዚ ፀሊም እዩ ዘሎ እዚ ብሓፂሩስ እዚ ባክግራውንድ ናይዚ ክስታይሲ ብምሉእ ፀሊም እዩ ዘሎ እዚ እዚ እጂ ካብ ምንታይ የብለልና ማለት እዩ። ኣብ ግዜ ፀልማት ብፍላይ ክኸውን ከሎ ዓይንና ናይ ፃዕዳ እንተኮይኑ ብጣዕሚ እዚ ኣብ ዘሎ ሪፍሌክሽን እዚ ዘሎ ነፀብራቕ ናይዚ ብርሃን ማለት እዩ ብጣዕሚ ንዓይና ዝጎድኦም ወይ ከዓ የዳኽመና ምስ ግዜ ኣዝዩ ዘዳኽመካ ማለት እዩ። ነዚ ግን ከመይ ጌርካ ትከላኸሎ ንዝብል ማለት እዩ ኣብዘን ሰለስተ ነጥብታት ኣብዚኣ ክፃንሐኹም እየን ናይ ዩቲዩብ ኣብዚአን ማለት እዩ ኣብዚአን ተኣትዉ ማለት እዩ። ካብዚ ኣብዛ ሴቲን ትብል ዘላ ኣብዚኣ ተኣትዉ፣ ቀፂልና ኣብዛ ጀነራል ትብል ዘላ ኣብዚኣ ንኣቱ፣ ካብዚ ኣብዚ ክፀንሓልኩም እዩ፣ ኣብዛ ናብ ሳልሰይቲ ዘላ ኣብዚኣ ዳርክ ቴም ትብል ዘላ ኣብዚኣ እዚኣ ናትኩም እንታይ ጠፊኣ ክትፀንሓኩም እያ። ንኣብነት ከምዚኣ ኢላ ክትፀንሓኩም እያ፣ ከምዚኣ እንታይ ኢላ ፀኒሓ ራእይዋ ጠፊኣ ክትፀንሓኩም እያ። ኣነ ግን ወሊዕያ ፀኒሐ ፀልሚቱ ፀኒሑ ፅቡቅ ፀኒሑ ማለት እዩ ፀልሚቶ እዮ ፀኒሐ ወይ ከዓ ዳርክ ቲም ገይረዮ ነይረ ማለት እዩ። ሕጂ እዚ ንኣብነት ከምዚኣ ኢላ ክትፀንሓኩም እያ። እዚ ባክግራውንድ እዚ ንኣብነት ከምዚ ገይረ እንተ ደኣ ተመሊሰ ራእይዎ ከም ዝኸውን ማለት እዩ ትናትኩም ከምዚ ዘሎቲ ኖርማል ናትኩም ማለት እዩ። ስለዚ ከመይ ጌርና ኢና ነዚ ነፀልምቶ ንዝብል እዩ ናተይ ፀልሚት እየ ፀኒሐ። ኣብ ቀጥታ ኣብዛ ዝበልኩም ተኣቱ ኣብዘን ሰለስተ ነጥቢ ማለት እዩ። ብድሕሪ ብዛ ሰይቲ እንተኣቱ ካብኡ ኣብዛ ጀነራል ኣብዚኣ ተኣቱ ማለት እዩ። ካብዚ ሕጂ እንታይ ክፀንሐኩም እዩ ንዓኹም ኣብ መበል ሳልሰይቲ ዘላ ኣብዛ ዳርክ ቲም ትብል ዘላ እዚኣ ማለት እዩ። እዚኣ ከምዚኣ ጠፊኣ ኢላ ክትፀንሕ እንዲያ ነዚኣ እንታይ ትገብርዋ ትውልዕዋ ማለት እዩ። እዚኣ ከምዚኣ ጌርኩም ውልዕ ተብልዋ ትርእዎ ቀጥታ ተለዊጡ ማለት እዩ። እዚ ብምሉእ እዚ ባክግራውንድ እዚ ብምሉእ እዚ ፔጅ እዚ ፀልሚቱሎ ማለት እዩ። እዚ ሕጂ ኣብ ግዜ ፀልማት ወይ ከዓ ዋላ ብዝኾነ ግዜ ፀልማት ስለ ዝኾነ እቲ ካብኡ ዝወፅእ ስታይ ብዙሕን ዓይንና ኣይጎዳእናን እዩ። እቲ ፃዕዳ እንተኮይኑ ግን ብምሉእ ዓይንና ክሳብ ንብዓት ከብፅሓና ክእል ማለት እዩ። ስለዚ ኣብዚ ሕጂ ምስ ቀየርኩሞ ኣብቲ ቪድዮ ረኣዩ ሕጂ እዚ ብምሉእ እንታይ ኮይኑሎ ፀልሚት ኣሎ ማለት እዩ። ከምዚ ኢሉ ይፅልምት። እዚ ብምሉእ እዚ ፀልማት እዩ። ቪድዮ ክትከታተሉ ከለኹም ከዓ ብጣዕሚ ንዓይንኹም ኣይጎዳእኩምን እዩ ማራ ኣዝዩ ኣገዳሲ ኮይኑ ረኪበ ኣለኹ። ንዓይ ኣነ ፈቲነዮ ብጣዕሚ ዓብ ውፅኢት ረኪበሉ ማለት እዩ። ዋላ ኖርማል ዋላ ፀልማት ከሎ ቴሌፎን እንተደኣ ሪኢካ ኖርማል ኮይኑ ዝረአየካ ማለት እዩ። ካብዚ ከዓ ኣበይ ከሪኦኩም እየ ኣብ መሰንጀር እውን ከምኡ
ከምኡ ማለት እዩ ከም ጌርና ንጾልሙ ተኸኣ መሰንጀር ኮሪኤኩም ኣብ መሰንጀርኩም መጀመርያ ተኣቱ ኣብ መሰንጀር ምስኣትኹም ኣብዘን ሰለስተ ኣብዚኣ ተኣቱ ዛ ክስታይኩም ማለት እዩ ካብዚ ትኺልኩም ምስ ወረድኩም ኣብዚ እንታይ ኣሎ ሕጂ ኣብዚ ዳርኩሞት ዝብል ኣሎ ኣብዛ ዳርኩሞት ተኣቱ ዛ ላዕለይቲ እዚኣ ማለት እዩ ኣብዚኣ ሕጂ ኦፍ እንተጌርኩሞ ኦን ገይረ የ ኣለኹነ ኦፍ እንተጌርኩሞ ፃዕዳ ክትከውን እያ ልክዕ ከምዚኣ ትኸውን ማለት እዩ ኣብዛ ኦን ግበር እንተዳ ጌርኩማ ከዓ እፅልምት ማለት እዩ ከምዚኣ ጌርኩም ሽዑ እዚ ናይ መሰንጀርኩም እዚ ከዓ ብጣዕሚ ፅቡቅ ይኸውን ከምዚ ይኸውን ማለት እዩ ሽግር ድ ይብሉ ይኸውን ማለት እዩ እዚ ፀልማት ይኸውን እዚ ባክግራውንድ ናትኩም ማለት እዩ እዚ ስለዚ እዛ መደፈቲኹማ እንተዳ ኮይንኩም ሸር ብምባል ናብ ዘይፈለጥዎ ኣሕዋትና ንክትከይድ ሸር ብምባል ንተሓባበር ማለት እዩ ካልእ እንተደኣ እዛ ቪድዮ ፈቲኹማ እውን እንደገና ሳብስክራይብ ምግባር ዓበ ሓገዝ ስለ ዝኾነ ንዓይ ሳብስክራይብ እንዳገበርኩም ኣተባብዑኒ ላይክ ከዓ ኩሉ እቲ ኣብ ዩቲዩብ ትግበር ክትገብሩ ብትሕትና ሕብር ብኻልእ መደብ ክሳብ ዝመፀኩም ንለሚ ኣብዚ ኣኽለና ሰላም ወሰናይን ንዓኹም ባይ